ከምዚ ዝበለ ዝተቀደሰን ሞራልና ዘህድስን ክብሪ ንሰማዕታትና ዝህብን ነቲ ዝሓለፈ ወለደን ነቲ ሓድሽ ወለደን ኣጣሚርኩም ብመጽሓፍ ሰዲድኩም ሓወልቲ ንክልቲኦም ሰማዕታትና ሰሪሕኩም እቲ ተጋሩ ታሪክ ይሰርሑ እምበር ታሪክ ኣይስድድን ዝብል ሰይርኩም ከምዚ ዝበለ ታሪክ ናይ ምጉርራስ ሚናኹም ምጽዋትኩም ብዝለዓለ ከመስግኖም ብዘጋጣሚ እዚ ይፈቱ ኣርሚ 35 ኣብ ዝሓፅር ግዜ ካብ ደይሳዕ ጀሚሩ ማይ ቀነጣል ጭላ ሕጂ ከዓ ሰለኽለኻ ወዘተ ሰርሕዎ ዘለውን ነባሪ ዝኾነ መጽሓፍትን ሓወልትን ኣብ ምስራሕ ኣዕርያ ትፍለጥ ሃዲያ ደጋጊመ ነቲ መርኣያነትኩም ኩለን ሃብታትና ግንባራትን ሰርሕኦ ጥያታት ዝምዝገባ እኳ እንተሃለዋ ብዝለዓለ ደረጃ ንስኹም ከዓ እዚ ቅድሚት መፂኹም ምባልኩም ከዓነ ክትኮርዕሉን ክትሕበኑን ኣለኩም ይብል ሰማዕታትና ነታ ንዘለዓለም ዋጋ ናኸፈሉ ዘጽንሕዋ ትግራይ ኩለን ጎቦታት ኩለን ሽንጥረታት ዓጽምትን ደምን ዝፈሰሰን ዓድና ምዃንና ኩልና ንፈልጥ ኢና ሕጂ ኣብ ዘመንና ኣብዚ ዘለና ወለዶ ናይ ዝሓለፈን ሓድሽቲ ወለደን ትግራይ ክትቋራረስ ትግራይ ክትሸራረፍ ብህይወት እናሃለና ኣይንፈቅድን ዝብል መልእኽቲ ዘሕልፍ ክብሪ ሰማዕታትና ንኽብር ዘለና እቲ ሕሉፍ ወለዶ ዘረከበና ንሕና እውን ነታ መጻኢትን ቀጻሊትን ትግራይ ከም ተጋሩ ምልእቲ ትግራይ እምበር ተቋራረሰት ትግራይ ክነርክብ ንትኻሊእ ወለዶ ፍቃደኛ ሃዝ ዘይምዃንና ብዚ ኣጋጣሚ እናገለጽኩ ክሻዕ ናይ መጠረሻ ደም ነጠብጣብናን እታ ናይ መጠረሻ ክብርቲ ህይወትናን ንግብር ሓደራ ናይ ሰማዕታትና ይንጠልምን ኢለ ክብርን ሞገስን ንሰማዕታትና እናበልኩ ክብረት ኣኽቢርኩም ዘኸበርኩምና ህዝብን ኣብ ዘለኹም ኣባላት ሰራዊትን ክብረት ይሃበልና